እምብዛ ኾሪዕና ውድ ባሕሪ ደቅኺ ሓምላዊት መቑረና ዓዲ ጥበብ ኢኺ ዕድመ ጸጋ ናትኪ ታሪኽ ዝሸፈነ ደስ ይበሎ ኩሉ ዕቤትኪ ዝምነ ደስ ይበሎ ኩሉ ሰላምኪ ዝምነ። ጉባዕ ደርባዓ ፍጡር ዓምዲ ሲኣሞረ ደንጎዞ መኸዲ ሽግን ጣብያ ዳደርቡ ጉድ ባሕሪ እንዳ ጨርቆስ ዓቢ ቅርሲ ክብሪ ንዝርኢ ንዓይኑ ዝብህጎ ዓዲ ፈረንጨልኪ ደብረኒኮ ዓዲ መስቀል ማይ ጸዳ ንባዕሉ ዋላ ፋብሪካኺ ዝወርደሉ ኮሪዐልኪ ጽብቕቲ ኩንለይ ዘንትእለ ሰላም ንበረለይ እንተ ኣነ እሞ ኮሪዐልኪ መዳሕንቲ ነብሰይ ቀቢረልኪ መሬት ክተኣምር ዝኾለለ ዓዲ ቅርሲ ጥበብ ክልተ ኣውላዕሎ። ታሪኻዊ ኣመጻጽኣ ኣይፈልጣን፣ ግን ብርግጽ እሳ ናይ ጉድ እንታይ ስሙ እያ። ዝኾነ ሕማቕ ተርእዮ ለርኢ፣ ብዙሕ ሰብ እዩ ዝሞተው። እዚኣስ ከባድ እያ። ሓሳድ። ግን ሽም ክንላለ መን ክንብል ሽምካ? ሚኪኤለ። ሃ? ሚኪኤለ። ሚኪኤለ መን? ሚኪኤለ። ስመይ ገብረህይወት ይበሃል ወይ ከዓ ብርኒ ሂጎ። ፊኒሽድ። ኣለም ብርሃን። ኣለም ሰለሙን። መን? ቅዱሳን። ቅዱስ። ተስፋ ይበሃል። ካሕሳይ። ካሕሳይ መን? ተስፋይ። ሕራይ፣ ሕቶታት ክንሓተካ ፍቓደኛ ስለ ዝኾንካ ብጣዕሚ ኢና ነመስግን። ሓሙሽተ ሕቶታት ኣለዋ። ካብተን ሓሙሽተ ሕቶታት ክንደይ ኢኻ ክትምልስ ክንርኢ ኢና ማለት እዩ። ሚኪ፣ ሚኪኤለ ዝብል ሽምሲ ትርጉሙ እንታይ እዩ? ትርጉም ሚኪኤለስ እንታይ እዩ? ሚኪኤለ ማለት ድማ ኣማልኽ፣ ኣማልኽቲ እወ። ሽም ጣመረ። ትርጉሙ እሞ፣ ትርጉሙስ እንታይ እዩ? ሚኪኤለ። እወ። እንድዒ። ኣይትፈልጦን? ኣይፈልጦን። ሓቲትካ ኣይትፈልጥን? መን ድዩ እዛ ሽም እዚኣ ኣውፂእልካ? ኣቕሽቲ። ኣለም ብርሃን እንታይ ማለት እዩ? ያው ኣቦይ እነይ ተጋደልቲ ስለ ዝነበሩ፣ ድሕሪ ውድቀት ደርጊ ተመሊሶም፣ ካብ ኩሎም ኣሕዋተይ ንዓይ ብድሕሪ ደርጊ ስለ ዝተወለድኩ፣ ዓለም በርሁ ኢላ ዓባየይ ኣውፂኣትለይ ኣለም ብርሃን ተባሂለ። ተስፋይ ማለት እንታይ ማለት እዩ? ናይ ወለዱ ተስፋ ማለት እዩ። ናይ ወለዱስ? ናይ ጽባሕ ተስፋ። ሰሎሙን ማለት ያው መጽሓፍ ቅዱስ ስም ሒዙ ይመጽእ። ብተለምዶ ለለ ሰላም ካብ ሰሎሙን ማለትስ ሰላም ማለት እዩ። ርግጸኛ ዲኻ? ምክንያቱ ካልኣይ ሰሎሙን ክበሃል ከሎ ሰላም ናታ ጽዋዕ ገጠር ሰላም ናታ። እወ። ሰሎሙን ግን መጽሓፍ ቅዱሳዊ እዩ። እወ፣ ግን ኣብ መጽሓፍ ቅዱሳዊ ሲ ኣብነት እዮብ ክንወስድ ከለናስ ከም ትዕግስተኛ ገለ ኢና ንወስዶ ዶ? ስለዚ ሰሎሙን እንታይ ማለት እዩ? ብኸምኡ መንጽር ዋላ ተወሲድካዮ። እቶ ብሽምካ ኢና ክንጅምር። ካሕሳይ እንታይ ማለት እዩ? ካሕሳይ ማለት ደኣ መተካእታ ማለት እዩ። አ? ወይ ሰብ ይሞተካ እሞ እወ። ብድሕሪኡ ተወሊዱ ካሕሳ ማለት እዩ። ቅድሳን እንታይ ማለት እዩ? ናይ ቤተ ክርስቲያን ስም ይመስለኒ፣ ግን ቅዱሳን ማለት ናይ መላእኽቲ ሽም እዩ። ስለዚ ትርጉሙ እንታይ እዩ? በቃ ብሩኻን ማለት ይመስለኒ ባይዘ። ገብረ ህይወት ማለት ያው ሃይማኖታዊ ስም እዩ። ኣቡነ ገብረ መንፈስ ቅዱስ ማለት እዩ። እወ። ሶ ያው ከም ዝፈልጦ ኦልሞስት ዝበዝሕ ህዝቢ ትግራይ ምስ ኦርቶዶክስ ዝተተሓሓዘ እዩ። ዕለት 5 ዝተመረቐ ሰብ ገብረ መንፈስ ቅዱስ ወይ ከዓ ኣባ ጋብር ንብሎ ብከባቢና በብኡ ዝመፀ እዩ። ስለዚ ገብረ መንፈስ ቅዱስ ማለትስ ካብ ቀጥታ ትርጉሙ እንታይ ይኸውን ኣሎ? እሱ ናይ ሃይማኖት ሰባት ዶ ክንገድፎ? እ? ናይ ሃይማኖት ሰባት ዶ ክንገድፎ? ስለዚ ማለት ሲ ስምካ ትርጉሙ ዘይትፈልጦ ኣይኸብድን? ይፈልጦ እባ። ገብረ መንፈስ ቅዱስ ያው ጻዲቅ እኳ እዩ። እወ። ግን እሱ ጥርቅ ኢለ ክኣትዮ ስለ ዘይደለኹ እየ። ኣራይ እሞ ትርጉም ምናልባት ግን ሓቲትካ ኣይትፈልጥን? ኣነ ናይ መልኣኽ ሽም ስለ ዝኾነ በዓለይ ኢለ እምበይ ጠየቅኩ። እወ። ሕራይ እሺ ሚኪ የቐንየልና፣ ብጣዕሚ ኢና ነመስግን። ኮረና። ኮረና ትፈልጦ ኢኻ፣ እዚ ዓለምና ዘናውጽ ዘሎ ሕማም ማለት እዩ። ንኮረና ሲ ምኪኤለ ሽም ኣውፀሉ ተዝበሃልስ መን ምበልካዮ ነይርካ? ምኪኤለ ሽም ኣውፀሉ? ንኮረና። ኣይ፣ እንድዒ። እዚኣ ኮረና ሽም ኣውፅእሉ እንተትበሃልስ መን ክትብልዮ ነይርኪ? ነፋሒቶ ምበልኩ። ነፋሒቶ ምበልኩ። ነፋሒቶ? ከመይ? ንምንታይ ነፋሒቶ? ነፋሒቶ ኣብ ዝኸድካዮ ትረኽባ፣ ኣብዚ ወንበር ለምሳሌ ተረኺብካዮ፣ ወንበር መሲላ ትጸንሐካ፣ እወ። ተረኺብካያ ንዕኡ መሲላ እያ ትጸንሐካ፣ ኣይትፈልጣን ኣበይ ከም ዘላ። እወ። እንድዒ፣ ባይ ዘ ወይ እሱ እዩ ዝገልጽ። ግን ባህርያት ኮረና እኮ ፍሉጥ እዩ። ክብለካስ ኣየር ይጸንሕ ተባሂሉ፣ ግዛዕ መትሓዚ የብሉ እዩ ግና ኮረና። ኣብ ስለዚ ነፋሒቶ ክትብልዮ ነይርኪ ማለት እዩ። ንኮረና መን ምበልካዮ? ሃንደበታዊ ቀዛፊ። ጨለውታ። ኮረና ዝብል ሽም ንስኻ ሽም ከተውፀሉ ዕድል ተዝወሃበካስ መን ምበልካዮ ነይርካ? መርዕድ። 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 ብጣዕሚ ስለ ዘጽለአንስ። እንታይ ኢኻ ትብሎ ነይራ? ኣጆኺ ፈትኒ እስቲ። ብጣዕሚ እዩ ዘጽልእ። ስለዚ ብዓለም ደረጃ ንስኺ ብዘውጻእክዮ ሽም ንኽጽዋዕ ግን መን ኢኺ ክትብልዮ ነይርኪ? ኣይ፣ እንድዒ እንታይ ኸኒኦ በቃ። በዚ ብጽቡቕ ኣይመልዓልክዎን። እወ፣ እሞ መን ምበልክዮ? ሕጂ ንዓኺ ተዋሂብኪ ዘሎ ሓቂ ዶ? ኮረና ዝብል ሽም እኮ ሓደ ሰብ የውፅእዎ ሓቂ? እወ። ሓደ ሰብ እዩ ስያሜ ሂብዎ። ስለዚ ንስኺሲ ነቲ ኮረና ዝብል ሽም መጸውዒ ሃብዮ ተትበሃልስ መን ምበልክዮ? እንታይ? ኮረና? ኣሲድ። ኣሲድ። ኣሲድ? እወ። ኣሲድ ኢኻ ክትብሎ ነይርካ? ኣሲድ እየ ክብሎ። ኣሲድ ኢኻ ክትብሎ ነይርካ? ወይ ሓሳድ። እሺ። ጉድ ባሕሪ ክበሃል ሰሚዕካ ትፈልጥ ዶ? እወ። ጉድ ባሕሪ። እሺ፣ ጉድ ባሕሪ ዝብል ሽም ንምንታይ ወፂዎ? ኣነ ከም ዝመስለኒ ቀደም የዲት ጉዲት ኣብኡ ብቤተክርስትያን ተቃጽል መጽያስ ኣብኡ እንትን ኮይና እያ ትበሃል። እንታይ? ኣብቲ ባሕሪ እንትን ኮይና ብኣስሙ ጉድ ባሕሪ ትበሃል። ኣብቲ ባሕሪ እንታይ ገይራ ማለት እዩ ጉዲት የዲት? ጠሊቓ ድያ ገለ ይባል። ጉድ ባሕሪ ዝብል ሽምሲ ንምንታይ እዩ ተዋሂብዎ? ታሪኻዊ ኣመጻጽኣ ኣይፈልጣን፣ ግን ብርግጽ እሳ ናይ ጉድ እንታይ እዩ ስሙ እያ። ምክንያቱ ብዙሕ ጸገም ስለ ዘለዋ እያ ኣብ ውሽጣሲ፣ ብዙሕ ሰብ እያ ተጥሕል። ኣጥሒላ ከዓ ይርከብ እቲ ሰብ። እወ። ከምኡ ዓይነት ታሪክ ስለ ዘለዋ ብኸምኡ ይመስለኒ። ኦኬ። ጉድ ባሕሪ ጥልቕ ኢለ እኳ ኣይፈለጥኩን፣ ግን ምስ ናይ ውቕሮ ቤተክርስትያን ቅዱስ ጨርቆስ ዝተተሓሓዘ ታሪክ ከም ዘሎ እዩ ኣነ ብያታ ዝፈልጦ፣ ኣነ ብመጽእ ዘለኮ እንትን እኳ የብለይ፣ ግን ጉድ ናይ ቤተክርስትያን ኣውሒትስ ብዩዲት ጉዲት፣ ኣይ ቲንክ ዩዲት ብቻ በዚ ጸላኢ ሰናይ ኢና ንብሎ ከም እንትን። እወ። ጸላኢ ሰናይ ዝተቃጸሎ ቦታ ኣብኡ ተሓቢኡ ነበረ ማሚ ዓይነት ብኡ እዩ። ሶሪ፣ ርግጠኛ ኣይኮንኩ። ጥልቕ ኢለ ኣይፈለጥኩዋን እምበር ብቐምቲ እዩ እንትኑ። ምስ ናይ ዩዲት ጉዲት ዝተተሓሓዘ እዩ። ዩዲት ጉዲት ዝበዓል ተተኮነት ብቻ ግን ዝኾነ ናይ ኦርቶዶክስ ተቃጻላሊ ሃይማኖት እወ። ዝኾነ ኣውሒት ናይ መውቀር ነበራ እዚ ቤተክርስትያን ከቃጽሉስ ተሓቢኡሉ ዝነበረ ወይ ኣብኡ ዘቃጽልዎ ዓይነት ብኡ ምንተት እዩ። ጉድ ባሕሪ ትፈልጥዮ ኢኺ? ንምንታይ እዩ ጉድ ባሕሪ ተባሂሉ? ጉድ ባሕሪ ብዙሕ ነገር ስለ ዝእክብ እዩ። ኣብነት? ብታሪክ ክኾን ይኽእል። ብታሪክ እንታይ ይእክብ? ታሪክ ክብለካስ ኣብ ዘለዉ ናይ ኩሉ ህንጻታት ይኹን ገለ መዕቆብ ነገር እዩ፣ ተረዲእካ? እወ። እና ብኡ እዩ ጉድ ባሕሪ ተባሂሉ ይመስለኒ። እንታይ ስለ ዘዕቁብ፣ ካብ ትፈልጥዮ እስቲ? ሓደ ሓደ ነገር ብጣዕሚ ጉድ ባሕሪ ማለትስ በየዓመቱ እንትን እናወሰደ ሰብ ብጣዕሚ እዩ ዝቐትል። ካልኣይ ኣብኡ ዘለዉ ህንጻታት እንዳ ጨርቆስ እኒኦ፣ ብዙሕ ህንጻታት ብኡ ብግራውንድ ዝኸደለ እስካብ ዳርባ ኣጽብሃ ምናምን ስለ ዘሎ ጉድ ባሕሪ እዚሲ በቃ ብዙሕ ታሪክ ዝሰብሰበ እዩ ማለት እዩ። ጉድ ባሕሪ ማለት ማ ያው ጉድ ማለት ዛሕቲ እዩ። ንመደንገ እንታይ እዩ? እሱ በቃ ጉድ ባሕርስ ዝኾነ ፍልይ ዝበለ ለርኢ ነገር ማለት እዩ። እወ። ጉድ ማለት ጉድ ባሕሪ፣ ጉድ ባሕሪ ኣብዚ ከባቢ እንዳ ጨርቆስ ቤተ ክርስቲያን ዝርከብ ባሕሪ እዩ ወላ። ስለዚ ንምንታይ እዩ ጉድ ባሕሪ ተባሂሉ? እዚ ዓበይቲ ክምልስዎ ይኽእሉ እዮም። ግን ከም ግለይ ግን ከም ኣነ ዝኾነ ፍልይ ዝበለ ተርእዮ ለርኢ ባሕሪ እዩ ማለት እዩ። ምክንያቱ በተለይ ብመደንገፃይነቱ። እወ። ብመደንገፃይነቱ እዩ ጉድ ባሕሪ ተባሂሉ ኢኻ ትብል። ምክንያቱስ ጉድ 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 ክትብል ተኾይንካ ዓበይቲ ዝኾነ ከም ዘደንግፅ ነገር ክርኢ ተለዋና ወይ ዝኾነ እንትን እዩ። ሕዚ ጉድ ባሕሪ ማለት ኣብቲ ከባቢ ዝኾነ ሕማቕ ተርእዮ ለርኢ እዩ። ብዙሕ ሰብ እዩ ዝሞተዎ። ዳርጋ ብዓመት ሓደ ማእኸላይ ሓደ ኣሎ። እወ። ህዝቢ እቲ ብኡ ተተሓዘ ክኾን ይኽእል እዩ ጉድ ባሕሪ ዝበሃል። ኦኬ። ጉድ ባሕሪ ጥልቕ ዝበለ ታሪክ ዋላ እኳ እንተዘይሃለወኒ፣ ምስ ናይ ታሪክ ዮዲት ጉዲት ዝተተሓሓዘ ኢለ ይግምት። እወ። ኢለካስ ኣብ መፅሓፍ እውን ረኺበዮ ነይረ፣ ግን ኣጥዒ ስለ ዘየንበብክዎ ይቅርታ። ግን ዮዲት ጉዲት ክተቃፅል ከላ ኣብ ክንደይ ክፍለ ዘመን እዩ፣ ምስኡ ዝተተሓሓዘ ታሪክ ኣለዎ ኢለ ይግምት። ኣምሓርኛ እንድሕር ኣውጊዑ ዝኾነ ሰብሲ ኣምሐርሒሩ ይበሃል እዩ። ኣምሐርሒሩ። እወ፣ ይበሃል እዩ። እሺ። ቻይንኛ ተውጊዑ ኸ እንታይ ክበሃል ይኽእል? ኣቸንቺኑ ማለት እዩ። ኣቸንቺኑ። ኣቸንቺኑ። እንድዒ። ፈትና እስቲ፣ ማለት ኣምሓርኛ ኢልና ኣምሐርሒሩ ተይልናስ ቻይንኛ ኢልና እንታይ ክንብል ንኽእል? ቸንቺኑ ክንብል ንኽእል። ቻይኒዩ ደለና? ቻይኒዩ። ቻይኒ። ቻይኒዩ። ቻይኒዩ። ቻይኒ እኮ ነው። ቻይኒ። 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 ቸንቺኑ። እሺ፣ ቻይንኛ ኢልናማ። እንዳዛስ ከባድ እያ። ፈትን እያ እስቲ። ኣምሓርኛ ኢልና ኣምሐርሒሩ እያ እኮ። በታ ኣምሐርሒሩ ኢኺ ትውከሲ። ኣስቸንቺኑ። ኣስቸንቺኑ። ኣራይ፣ ቻይና ኢልና ኣስቸንቺኑ ተኢልና። ዓፋርኛ ኢልና ኸ እንታይ ክንብል ንኽእል? ዓፈርፊር። ማለት ከም ስኢልካ ከም እዎ፣ ብኣምሓርኛ ኢልና ኣምሐርሒሩ ተኸይድና ማለት እዩ። እዚ ኣምሐርሒሩ ክትብል ተሎ እዚ እንትን እንድዩ። መብዛሕትኡ ግዜ እዚ እቲ ሰብ ለለካ እንትን ንምግላፅ እዩ እምበር። እወ። ኣመ ብማለ ይኾነስ ማለት ልዕሊ ሰብ እሱሲ ካብ እንትን ወፃኢ። ካብ ማለት ካብ ዝለምዶ ንላዕሊ ብጫ ይልኣክል እንድዩ። እወ። ኣምሐርሒሩ። ስለዚ ናብ ዓፋር ተመፂኻ። ዓፈርፊሩ። ዓፈርፊሩ። ዓፋርኛ ተውጊዑ ኸ? ዓፋፊኙ። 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 እንታይ ይፈልጥን እዚ እውን። ፈትና እስቲ። ብቻ ፅግምቲ ኣዕፊሩ ተኢልና። ኣራይ፣ ዓፋርኛስ እንታይ ክንብላ ንኽእል? በላ ተትበሃል፣ እስታ ክትብላ ነይርካ። ኣዕፊሩ ተኢለ ፅግምቲ። ኣይብለን ሱቕ የኸሽ። ባይዋ፣ እዛ ፀርፊ እያ። ዓፊሩ።